ኣሜን። እግዚኣብሔር ነታ ትደልዮ ነብሲ ሰናይ እዩ። ክብሪ ንእግዚኣብሔር ኣምላኽና ይኹን። እስኪ ብእልልታን ብጣቕዔትን ጌርኩም ክብሪ ሃብዎ። ሃሌሉያ። ሰናይና ዝፈቱ፣ ሰናይና ዝደሊ ኣምላኽ ኣብ ማእኸልና ኣሎ ኣሕዋተይ። ኣሜን። መን ኣላ ጸሚኣ ዝመጸት ነብሲ? ሃሌሉያ። እስኪ ካብ ዘለናዮ ደው ክንብል ኢና እሞ እግዚኣብሔር ይባረኽ። ኣቐዲመ ንመዘምራን እግዚኣብሔር ይባርኽኩም ክብል እደሊ። መመሊስኩም ድመቑ። እስኪ ከምኡ በልዎም፣ ባርኽዎም፣ መርቕዎም። እግዚኣብሔር ይባርኽኩም እስኪ በልዎም። መሊስኩም ተገለጹ በልዎም። መሊስኩም ድመቑ በልዎም። ካብ ክብሪ ናብ ክብሪ የስገርኩም። ካብ ጸጋ ናብ ጸጋ የስገርኩም። ኣእጋርኩም ኣብ ዘይቲ ይጥለቓ። ሓድሽ መዝሙር ምስጋና ኣብ ከናፍርኩም ይኹን። ካብ ልብኹም ጽቡቕ ነገር መመሊሱ ይገንፍል። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ናይ ብሓቂ እቲ መዛሙር ኩሉ መልእኽቲ እዩ ነይሩ። እግዚኣብሔር ይመስገን። ኣሕዋተይ፣ እግዚኣብሔር ንዓና ሰናይ እዩ። በየናይ ኩነታት ንሓልፍ ኣለና፣ ኣበየናይ ረጊጽና ኣለና፣ በየናይ ንወርድ ንድይብ ኣለና ብዘየገድስ፣ እግዚኣብሔር ንዓና እንታይ እዩ? ኣሜን። እስኪ ከምኡ በሉኒ፣ እግዚኣብሔር ንዓይ ሰናይ እዩ በሉ። እግዚኣብሔር ንዓይ ሰናይ እዩ። ኣሜን። ከምኡ ኢሉ ሃዋርያ ጳውሎስ፣ እቶም ንኣምላኽ ዘፍቅሩ ግና ከም ምኽሩ ዝተጸውዑ ነገር ኩሉ፣ ነገር ኩሉ፣ ነገር ኩሉ እስኪ በሉ፣ ንዓይ ንሰናየይ እዩ። ነገር ኩሉ ንዓይ ንጽቡቐይ እዩ። ኣሜን። ዋው፣ እግዚኣብሔር ይባረኽ። ናብ ክብሪ እዩ ዝደፍኣና። እግዚኣብሔር ይባረኽ። ኣሜን። መከራ በሎ፣ ጸበባ በሎ፣ ሽግር በሎ፣ በየን ትሓልፍ ኣለኻ ብዘየገድስ፣ ናብ ደስቲንኻ ዘብጽሓካ መሰጋገሪ እምኒ እዩ። ሃሌሉያ። ኣሜን፣ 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 ኣሜን። ሃሌሉያ። ጉድጓድ ንበሎ፣ ቤት ማእሰርቲ ንበሎ፣ ንዮሴፍ ናብቲ ኣምላኽ ዝረኣየሉ ደስቲኒ። ሃሌሉያ። ኣሜን። ነገራት እስኪ በሉኒ፣ ክደፍኡኒ ከለዉ እግዚኣብሔር ናብ ደስቲነይ የብጽሓኒ። ኣይፈርሕን እየ፣ ኣይጃጅውን እየ። እግዚኣብሔር ከም ሓያል ጅግና ምሳይ ኣሎ። ኣሜን። ራላዲያናማ ሶክሬለለለለቦሲያንዶ። ኣሜን። ሎሚ ትሳገር ነብሲ ኣላ። ሃሌሉያ። ሎሚ ትብጻሕ ነብሲ ኣላ። ሃሌሉያ። ሎሚ እግዚኣብሔር ብቓሉ ገይሩ፣ ሃሌሉያ፣ ሓድሽ ነገር ዝገብረላ ነብሲ ኣላ። ኣሜን። ዝገርም እዩ፣ ዝገርም እዩ። እናዘመሩ ከለዉ ስሓስብ ነይረ። እግዚኣብሔር ይባረኽ። ይዕበ ይንኣስ ብዘየገድስ ብዝተፈላለየ ነገራት ንሓልፍ ኣለና ኢና። ይዕበ ይንኣስ ብዘየገድስ ኢለ ይደግሞ ኣለኹ እቲ ቃል፣ ናብ ደስቲኒና እዩ ከብጽሓና። ኣሜን። ዋው! ካብ ይሁዳ ዝጭክን የለን። ንየሱስ ክርስቶስ ግን ናብ ደስቲኒኡ ደፊእዎ። ኣሜን። ኣሕሊፉ ብምሃብ ናብ ደስቲኒኡ ደፊእዎ። ሃሌሉያ! ኣታ ክብሪ ሃብዎ ነዛ ኣምላኽ እዛ። ሃሌሉያ! እዛ ኣምላኽ፣ እዛ ኣምላኽ እዩ። ሃሌሉያ! ሎሚ ምስ ምንጭኻ ክትራኸብ ኢኻ። እግዚኣብሔር ይባረኽ። ኣሜን። እስኪ ንጸባበዮ ነዚ ጎይታ እዚ። ሃሌሉያ! ንጸባበዮ። ንዕኡ ደሊና ኢና መጺና ዘለና። እግዚኣብሔር ድማ ነታ ትደልዮ ነብሲ ሰናይ እዩ። እግዚኣብሔር ነታ ትደልዮ ነብሲ፣ ኣሜን። ናይ ቀረባ ኣምላኽ ኢና ነምልኽ ኣሕዋተይ። ናይ ርሑቕ ኣምላኽ ኣይኮነን ኣምላኽና። ጥቓና ዘሎ ኣምላኽ፣ ቀረባና ዘሎ ኣምላኽ፣ ምሳና ዘሎ ኣምላኽ፣ ነገርና ኩሉ ዝፈልጥ ኣምላኽ። ሃሌሉያ። ኣሜን። ሃሌሉያ። ኣይትሕልፈኒ እስኪ በልዎ ነዚ ጎይታ እዚ ሎማዓንቲ። ሃሌሉያ። ንኣኻ ደልየ መጺአ ኣለኹ በልዎ። ሃሌሉያ። ከምኡ ኢሉ ናይ እግዚኣብሔር ቃል፣ ዘስተምህር ጽቡቕ መንፈስ እንታይ ገበሮም? ዘስተምህር ጽቡቕ መንፈስ እንታይ ገበሮም? ማና ካብ ኣፎም፣ ንጽምኣቶም ከ? መልሱለይ፣ ንጽምኣቶም ማይ ኣዳለወሎም ኢሉ። ሃሌሉያ። ንጽምኣትኪ ዘርዊ ማይ እግዚኣብሔር ኣዳልዩ ኣሎ ሎማዓንቲ። ሃሌሉያ። ዓይኒ ማያት ኣብ ማእኸልና ክነትዕ እዩ። ወሓዚ ናይ መንፈስ ቅዱስ ሩባ ናባኻ ክመጽእ እዩ። ጎደለኻ ዝመልእ ማይ፣ ሃሌሉያ። ሃጓፋትካ ዝመልእ ማይ፣ ሃሌሉያ። ሩባታት ናይ ፈውሲ ናባኻ ክመጽእ እዩ፣ ሃሌሉያ። ጸሚኤ መጺኤካ ኣለኹ በልዎ፣ ሃሌሉያ። ተዛረቡ፣ ኣፍኩም ይከፈት። ጸሚኤ መጺኤካ ኣለኹ በልዎ፣ ሃሌሉያ። ንኣኻ ደልየ መጺኤ ኣለኹ በልዎ፣ ሃሌሉያ። እግዚኣብሔር ዓብዪ ኣሕዋተይ፣ ሃሌሉያ። ካብ ኩነታትና እግዚኣብሔር ይዓቢ። ኣሜን። ካብ ነገራትና እግዚኣብሔር ይዓቢ። ካብ ሽግርና እግዚኣብሔር ይዓቢ። ኧረ እግዚኣብሔር ይዓቢ። እግዚኣብሔር ይዓቢ። እግዚኣብሔር ዓብዪ ኣሕዋተይ፣ ሃሌሉያ። ዮርዳኖስካ ዘስግር ኣምላኽ። ኣሜን፣ ኣሜን፣ ሃሌሉያ። ምስ መዘምራን ኮይንና ሓንቲ መዝሙር ክንዝምር ኢና፣ ብድሕሪኡ ናብ ቃል ኣምላኽ ክንሓልፍ ኢና። ካብ ኩነታተይ መን ይዓቢ? ሃሌሉያ። እታ ዘማሪት የላን፣ ኣስቴራ ክትዝምረልና። እግዚኣብሔር ይባረክ። ሊያ ድያ ዘሚራታ? እግዚኣብሔር ይመስገን። ንነገራትኩም ኣንኢስኩም እናረኣኹም፣ ንእግዚኣብሔር ኣዕቢኹም እናረኣኹም። ኣሜን። ሎሚ ርግጸኛ ኮይነ ክነግረኩም፣ ዮርዳኖስኩም ሰጊርኩም ክትወጹ ኢኹም። ኣሜን። ዮርዳኖስካ ሰጊርካዮ ክትወጽእ ኢኻ። ሃሌሉያ። እግዚኣብሔር ይዓቢ እብለካ ኣለኹ። ሃሌሉያ። ካብ ኩነታተይ ንላዕሊ እግዚኣብሔር እዩ ዓቢ። ሃሌሉያ። እልልታ እስኪ፣ እልልታ፣ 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 እልልታ። ሃሌሉያ። ዓቢ። ኣሜን። እልልታን ጣቕዒትን ደጊምኩም፣ ሃሌሉያ። ነቲ ማህሌት እስራኤል ዝነብር ኣምላኽ እልልታኻ። ይደንጒ ይቐልጥፍ ስርሐይ ኣይኮነን፣ ስራሕካ ናቲ ኣይዛረብን። ኣሜን። ብግዚኡ እተጸብቕ ንኹሉ ነገረይ ንዝፈልጥ ከም ዝድግፍ፣ ኩሉ ንሰናየይ፣ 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 ኩሉ ንሰናየይ። ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ። ኣሜን። ይኣምነካየ፣ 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 ይኣምነካየ። ኣሜን። ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮስ ይኣምነካየ። እልልታ፣ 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 ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልኒ ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፋኒ ናብ ክብሪ ቦታዩ። ናብ ክብሪ። ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልን ብዝሓልፎ ኩሉ፣ ንስኻ ዘይትፈልጦ መዓስ ይኸውን። ክብሪ ቦታዩ፣ ናብ ክብሪ ቦታዩ፣ ኩሉ ዝደፋንስ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ኩሉ ዝደፋንስ ናብ ክብሪ ቦታዩ። የኣምነካየ፣ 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 ንኹሉ ብግዜኡ ጽቡቕ ከም ትገብሮስ የኣምነካየ፣ ንኹሉ ብግዜኡ ሰናይ ከም ትገብሮስ የኣምነካየ፣ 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 ንኹሉ ብግዜኡ ጽቡቕ ከም ትገብሮስ የኣምነካየ፣ ንኹሉ ብግዜኡ ሰናይ ከም ትገብሮስ የኣምነካየ፣ ንኹሉ ብግዜኡ ጽቡቕ ከም ትገብሮ የኣምነካየ። ኣሜን፣ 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 ኣሜን። እልልታን ጣቕዒትን ነቲ ዓቢ ጎይታ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ብሰማይ ብምድሪ ክብሪ ኩሉ ካብ ሕጂ ንዘላለም ንኣኻ ይኹን። ኣብ ማእኸልና ስለ ዘለኻ ተመስገን። መንፈስካ ኣብ ማእኸልና ስለ ዘሎ ተመስገን። ብቓልካ ጌርካ ድማ ንነፍሲ ወከፍና ክትዛረብ ስለ ዝኾንካ ተመስገን። ብቓልካ ጌርካ ክትግለጸልና ስለ ዝኾንካ ተመስገን። ብነገር ኩሉ ክብሪ ንኣኻ ይኹን። ብየሱስ ክርስቶስ ቅቡእ ሽም። ኣሜን። ሃሌሉያ። እግዚኣብሔር ይባርኽኩም። ከመይ ቀኒኹም? ደሓን ዶ ቀኒኹም? ኣዝዩ ጥዑም ቅነ ኣሕሊፍና። እግዚኣብሔር ይባረኽ። ንኣምላኽ ኣቦ ጎይታ የሱስ ክርስቶስ ክብሪ ይኹኖ። ሎሚ ድማ ጽቡቅ ግዜ ክበና እዩ እግዚኣብሔር። ኣሜን። የሱስ ጎይታ እዩ። ንሎሚ ካብ ዘፍጥረት ካልኣይ ምዕራፍ ካብ ፍቕዲ 7 ክሳብ ፍቕዲ 11 ዘሎ መበገሲ ብምግባር ኢና ናይ እግዚኣብሔር ቃል ክንመሃር። ዘፍጥረት ካልኣይ ምዕራፍ ካብ 7 ክሳብ 11 ዘሎ፣ ባዕልኻትኩም ኣንብብዎ ኣብ ገዛ። እቲ ሓሳብ ክነግረኩም እየ። እግዚኣብሔር ይመስገን። ድሓርታ መሪሕ ጥቕሲ ከነውፅኣ ኢና ማለት እዩ። እግዚኣብሔር ይባረኽ። እግዚኣብሔር ኣምላኽ ንሰብ ብመልክዑ ብምስሉ ገይሩ ካብ ሓመድ ምድሪ ምስ ፈጠሮ ኣብ ኣፍንጭኡ እንታይ ገይሩሉ? እስትንፋስ ህይወት ኦፍ ኢሉ ህያው ነብሲ ገይርዎ። እግዚኣብሔር ይባረኽ። ክንሪኦ ኢና ጽንሕ ኢልና እግዚኣብሔር ንሰማይን ምድርን ባሕርን ጠፈርን ፀሓይን ወርሕን ከዋኽብትን ኣብኣታተን ዘሎ ኩሉ ክፈጥር ከሎ ብቓሉ እዩ ፈጢርዎም። ነገር ግን ኣብ ሰብ ምስ በጽሐ ሓሲቡ ብመልክዑ ብምስሉ ገይሩ። እግዚኣብሔር ይባረኽ። ኣሜን። ክንደይ ክቡራት ኢኹም፣ ኣዚኹም ክቡራት ኢኹም። ኣሜን። ዋው፣ ሰብ ክቡር እዩ ኣሕዋተይ። ኢሳይያስ እዚ ምስ ተረድኦ ነቢይ ኢሳይያስ ኣነ ኢሉ ኣብ ቅድሚ እግዚኣብሔር፣ እግዚኣብሔር ከ ሓይለይ ኮነ ኢሉ። እግዚኣብሔር ይባረኽ። ስለዚ ንሰብ ብኸምዚ መንገዲ ገይሩ ምስ ፈጠሮ ብሸነኽ ምብራቕ ድማ ገነት ኤደን ተኸሉ። ኣብ ገነት ኤደን ድማ ምርኣዩ ዘብህገካ ክትበልዖ ኣዝዩ ጥዑም ዝኾነ ብዙሕ ዝዓይነቱ ኣእዋም ኣንቢሩ። እግዚኣብሔር ይባረኽ። ኣብኡ ተኺሉ። ኣሜን። ክትሪኦ ዘብህገካ ክትበልዖ ድማ ጥዑም። እዚ ገይሩ ምስ ወደአ እግዚኣብሔር እንታይ ገይሩ? ንኣዳም ናብ ገነት ኤደን ኣምፂእዎ፣ ክዓያን ክሕልዋን ድማ ስልጣን ሂብዎ። እግዚኣብሔር ይባረኽ። ስለዚ እግዚኣብሔር ኣብ ገነት ኤደን ምብልዑ ዝጥዑም ምርኣዩ ዘብህገካ ብዙሕ ዓይነት ኣእዋም ኣትክልቲ ምስ ገበረ፣ በለስ በሎ፣ ወይኒ በሎ፣ ኣውሊዕ በሎ፣ ዘይቲ በሎ፣ ኣብኡ ተተኺሉ ዘሎ ኣእዋም ክለምዕ እንድሕር ኮይኑ፣ ክጥጥዕ እንድሕር ኮይኑ፣ ክፈሪ እንድሕር ኮይኑ ሩባ የድልዮ። ስለዚ መበገሲ ጥቕሰይ 2:10 እያ ክትከውን ማለት እዩ። እዚ ኣውፃለይ ኢኻ። ንገነት ዘስቲ ሩባ ከዓ ካብ ኤደን እንታይ ይገብር ነበረ? ይውሕዝ ነበረ። እግዚኣብሔር ይባረኽ። ዝሓለፈ እዋን ፓስተር መረስዕ ጽቡቕ ገይሩለይ ኣሎ። ኣነ ከምኡ እንዳበልኩ ምስባኽ ምምሃር እየ ድፈቱ። እስኪ ደድሕረይ በልዎ እዚ ቃል እዚ። እግዚኣብሔር ይባረኽ። ንገነት ዘስቲ ሩባ ካብ ኤደን ይውሕዝ ነበረ። ኣሜን። ድገምዎ ከኣቱ ኢና ኣብ ውሽጥኹም። ንገነት ከዓ በሉ፣ ዘስቲ ሩባ ካብ ኤደን ይውሕዝ ነበረ። ኣሜን። ሓደ ነገር ዘኪረ፣ እግዚኣብሔር ይባረኽ። እቲ ሓፍቲ መፅያ እንተላ ኣብዚ ክትሰምዓኒ ኣበይና ኮይና ማለት እዩ። እዚ ቃል ድገሙ ክብለኩም ከለኹ፣ እቲ ቃል ንውሽጥና ክኣቱ እዩ ድግፈና። ኣሜን። ሓደ ግዜ ሲ ጓላ ናብ ገዛ ገዲፋታ ከይዳ፣ ሓንቲ ሓፍትና እያ ማእኸልና ትህሉ፣ ኣይደነው ኣይረኣኽዋን። ናይ ሎም 6 ዓመት ገለ እዩ። ሕጂ ንእሽተይ ቆልዓ እያ ነይራታ ጓላ። ክሳብ ዝምለስ ኣብዚኣ ትጽናሕ ኢላታ ንፍትሒኖ ምሳና ጸኒሓ። እዚኣ ኸኣ ኣላ መግቢ ኢላሃና። ደሓር ፍትሒኖ ትሰርሕ ስለ ዝነበረት ኣብቲ ጥቓይ ነይራ ነታ ቆልዓ ከብልዓ ጀሚረ። እንዳብልዓኽዋ ከለኹስ እንታይ ገይራ መስለኩም? ደቂሳ። በጥ ኢላ ደቂሳ። ሕጂ ክትበልዖ ኸኣ ነይርዋ። ዝክሮቲ መግቢ ባስታ እዩ ነይሩ። ደሓር ደቂሳ ከላሲ ነታ መግቢ ናብታ ኣፋ የቕርበላ እሞ ምስ ጨነዋ ሃህ ትብል። እቲ ወብለላ እግዚኣብሔር ይባር። ነታ መግቢ ናብ ጥቓ እንድሕር ኣቕሪብካያ ሃህ ቀዲሕናያ ንቕድሓያ ፍትሒነ ኢልናያ። የቕርበላ ደቂሳ ከላ ብሩኻት የቕርበላ ናብቲ ኣፋ እሞ ሃህ ትብል ኣውሕጥ ድማ ብላ እግዚኣብሔር ይባረክ። ገለገለ እዋን ዝወስደና ነገር ኣሎ። ድገሞ ክትበሃል ከለኻ ምልስ ኢልካ ስውሕጥ። ኣሜን ኣሜን ዶ ኣሜን ዶ? ስለዚ ኣይጽላእን እዩ ኣሕዋተይ። ንስለ ምባል ኣይኮናን ንብል፣ ናብ ውሽጢ ክኣቱ፣ ኣሜን፣ ናብ ዓሚቕ ክኣቱ እግዚኣብሔር ይባረኽ። ከይትውሰድ መታን ብብዙሕ ነገራት ክትውሰድ ትኽእል ኢኻ። ስለዚ ከምኡ እየ ድገብር ዘለኹ፣ ናብ ኣፍኩም እየ ዘቕርቦ ዘለኹ እቲ ቃል። ኣሜን። እግዚኣብሔር ይባረኽ። ንገነት እስኪ በሉ። ዘስቲ ሩባ ካብ ኤደን ይውሕዝ ነበረ። ሎሚ እመኑኒ ኢኹም፣ ናባኺ ዝውሕዝ ሩባ ኣሎ። ናባኻ ዝውሕዝ ሩባ ኣሎ። ናባኹም ዝውሕዝ ሩባ ኣሎ። ኣሜን። ጎደለኻ ዝመልእ ሩባ፣ ሃጓፋትካ ዝመልእ ሩባ። ሃሌሉያ። ሩባታት ናይ ጸጋ፣ ሩባታት ናይ በረኸት፣ ሩባታት ናይ ፈውሲ፣ ሩባታት ናይ ሓይሊ፣ ሩባታት ናይ ቅብኣት ናባኻ እንታይ ክገብር እዩ? ክውሕዝ እዩ። ሃሌሉያ። 2022 እስኪ በለኒ። ብኣዋጅ ኢና ክንኣትዋ ን2022። ኣሜን። ብኣዋጅ ክንኣትዋ ኢና። 2022 በለኒ። ዝተዓጽዉ ቧንቧታት ዝኽፈቱላ ሩባታት ናይ መንፈስ ቅዱስ ናባይ ዝውሕዙላ ዓመት እያ። 2022 ዝተዓጽዉ ደጌታት ዝኽፈቱላ ናይ መንፈስ ቅዱስ ሩባ ናባይ ዝውሕዙላ ዓመት። ኣሜን። ሩባታት ማይ ህይወት፣ ሩባታት ማይ ጸጋ። ሃሌሉያ። ምሃብኩም ደይተረፈኩም ጽቡቅ ጌርኩም ክብሪ ሃብዎ። ሃሌሉያ። ኣጣቕዕሉ። እግዚኣብሔር ይባረክ። ኣሜን። ሩባታት ማይ ህይወት ናባይ እንታይ ዝገብረላ ዓመት? ዝውሕዘላ። ዝተዓጽወ ቡምባ ርኢኹም ኣለኹም ዝተኸፍተ? ኣሜን። ተዓጽዩ ጸኒሑ ቡምባ ክኽፈት ከሎ፣ ዋው! ናይ መንፈስ ቅዱስ ሩባ ጃር ጃር ዝብለላ ዓመት። ሃሌሉያ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ኣሜን። ብሩኽ ኣሎ በዚ ቅድመይ ብሽም የሱስ ክርስቶስ ንዓይ ይኹን ይበል ኣሎ። ሃሌሉያ። ኣሜኑ ንዓይ ይኹን ዝበለ ይኾነ ኣሎ። ሃሌሉያ። ኣሜን። ስለዚ ዝኽፈቱ ሩባታት ኣለዉ እዮም ኣሕዋተይ። እምበኣር ተመሊስና ነስተውዕለሉ ነቲ ቃል ሕጂ። ተመሊስና እሞ ነስተውዕለሉ። ንገነት ዘስቲ ሩባ ካበይ እዩ ዝውሕዝ ነይሩ? ካበይ? ብጣዕሚ እዩ ዝገርመኩም። ሓደ ዓቢ ምስጢር እየ ክነግረኩም ሎሚ። ንገነት ኤደን ዘስቲ ሩባሲ ካብ ኤደን ይውሕዝ ነይሩ። ናይ መልእኽተይ ኣርእስቲ ካባኻ ናባኻ ዝውሕዝ ሩባ ኣሎ። ኣሜን። ካባኻ ናባኻ ዝውሕዝ ሩባ ኣሎ። እስኪ ከም በለኒ፣ ካባይ እስኪ በሉ። ናባይ ዝውሕዝ ሩባ ኣሎ። ካባይ ናባይ ዝውሕዝ ሩባ ኣሎ። እንተገደደ ምስዚ ሩባ እዚ ተፋሊጥና ክንወጽእ ኢና ሎማዓንቲ። ኣሜን። ኣብ ውሽጥና ኣሎ። ሃሌሉያ። ኣብ ውሽጥና ኣሎ። እግዚኣብሔር ይባረኽ። ክብሪ ንጎይታ የሱስ ይኹን። ስለዚ ናብቲ ሕመረት መልእኽቲ ቅድሚ ምእታወይ፣ ዘፍጥረት ቀዳማይ ምዕራፍ እንተ ደኣ ርኢናዮ፣ እግዚኣብሔር ኣምላኽ ንሰማይን ምድርን ባሕርን ጠፈርን ጸሓይን ወርሕን ከዋኽብትን ኣብኣታትን ዘሎ ኩሉ ክፈጥር ከሎ ብምንታይ ፈጢርዎ? ብቃሉ። እንታይ ትብል ቃል? ይኹን እስኪ በሉ። ይኹን ብትብል ሓንቲ ቃል እግዚኣብሔር ንፍጥረት ምሉእ እንታይ ገይርዎ? ፈጢርዎ። እግዚኣብሔር ኣሕዋተይ ዓቢ እዩ። ካብ ሓሳብና ንላዕሊ እግዚኣብሔር ዓቢ እዩ። ካብቲ ንግምቶ ንላዕሊ እግዚኣብሔር ዓቢ እዩ። እግዚኣብሔር ድላዩ ክገብር ይኹን ትብል ሓንቲ ቃል ጥራይ እያ ትኣኽሎ። ክብሪ ሃብዎ ኣሕዋተይ። ይኹን ትብል ሲ ሓንቲ ቃል። ሃሌሉያ። ሎሚ እግዚኣብሔር ይኹን ክብለካ እዩ። እግዚኣብሔር ይኹን ክብለኪ እዩ። እግዚኣብሔር ይኹን ክብለና እዩ። ኣሜን እዩ። ሃሌሉያ። ይኹን ክብለካ ከሎ ይኸውን። ምኽንያቱ ዘፍጥረት ከነጽንዖ ከለና በለ ኮነ ኸኣ፣ ጽቡቕ ከም ዝኾነ ድማ እግዚኣብሔር በሉ ክብለኒ እዩ፣ ዝበለኒ ክኸውን እዩ። ኣነ ድማ ጽቡቕ ክርኢ እየ። ጽቡቕ ርኢኹም ኢኹም ክትወጹ ሎማዓንቲ። ኣሜን። ጽቡቕ ርኢና ኢና ክንወጽእ። ኣዋጃት ጥራይ እዩ ዘለኒ። እግዚኣብሔር ይባረኽ። ሃሌሉያ። ሃሌሉያ። ስለዚ እግዚኣብሔር ይኹን ብትብል ሓንቲ ቃል ንሰማይን ምድርን እንታይ ገይርዎ? ፈጢርዎ። ናይ ዕብራውያን ጸሓፊ እንታይ ኢሉና? ኣብ 11:3፣ ዓለም ብቓል ኣምላኽ ከም ዝተፈጥረት፣ እዚ ሕጂ ዝረአ ዘሎ ድማ ካብ ዘይረአ ከም ዝኾነ ብምንታይ? ብእምነት ነስተውዕሎ ኣለና ኢሉ። እግዚኣብሔር ይባረኽ። ኣሕዋተይ፣ እግዚኣብሔር ይኹን ምስ በለስ ኮይኖም። መጽሓፍ ቅዱስና ሰማይ ኣበይ ከም ዝነበረ ኣይነግረናን እዩ። ንሕና ድማ ኣይንፈልጦን ኢና። ኣበይ ነይሩ? ኣይንፈልጥን። መጽሓፍ ቅዱስ እውን ኣይነገረናን። ይኹን ትብል ሓንቲ ቃል ካብ እግዚኣብሔር ምስ ወጸትሲ፣ ካብ ዘይምንባር ናብ ምንባር መጺኦም፣ ካብ ዘይምህላው ናብ ምህላው መጺኦም። እግዚኣብሔር ዓቢ ኣሕዋተይ። ሎሚ እግዚኣብሔር ይኹን ክብለካ እዩ። ኣብ ህይወትካ ዘይነበረ ነገር ክኸውን እዩ። ኣብ ህይወትክ ዘይነበረ ነገር ክኸውን እዩ። ርኢኻዮ ዘይትፈልጥ፣ ተለማሚድካዮ ዘይትፈልጥ ሓድሽ ነገር። ሃሌሉያ። ብመንፈስ ኣምላኽ ኮይነ ይዛረብ ኣለኹ። ብእምነት ኣስተውዒሉ ንዝቕበሎ ዘይነበረ ነገር፣ ኣብ 2021 ዘይነበረኒ በሉ። ኣብ 2021 ዘይነበረኒ፣ ኣብ 2021 ዘይረኣኽዎ እግዚኣብሔር ኣብ ህይወተይ፣ ኣብ ናብራይ፣ ኣብ ሓዳረይ፣ ኣብ ኣገልግሎተይ፣ ኣብ ስራሐይ ሓድሽ ነገር ክገብር እዩ። ኣሜን። ዋው። ይኹን እንድሕር ኢሉ ይኸውን። ዋ፣ ኤልያስ እዚ ስለ ዝፈለጠ እኮ እዩ እንታይ ኢሉ መስለኩም? ንኣኻትኩም ጎዳጉዲ ኣብ ርእሲ ጎዳጉዲ ኮዓቱ፣ ንፋስ ኣይትርእዩን፣ ዝናብ ድማ ኣይትርእዩን። ነገር ግን ኢሉ እግዚኣብሔር ይብል ኣሎ። እስኪ ከም በሉን፣ እግዚኣብሔር ይብል ኣሎ። እግዚኣብሔር ይብል ኣሎ። ጎዳጉድኹም ባዕሉ እንታይ ክኸውን እዩ? ኣሜን። ኣሕዋተይ፣ እግዚኣብሔር ንሰማይን ምድርን ክፈጥር ከሎስ እንታይ ኢሉና ናይ እግዚኣብሔር ቃል? ምድሪ ጥራያ በረኻ ባዶ ነበረት። ጥራያ ባዶ ገረውረው ትብል ነይራ። ነገር ግን ካብ ቀዳማይ መዓልቲ ክሳብ ሓምሻይ መዓልቲ እግዚኣብሔር ይኹን እናበለ ነገራት እናጸውዐ፣ ካብ ዘይምህላው ናብ ምህላው ኣምጺኡ ብፍጥረቱ መሊእዋ። እግዚኣብሔር ይባረኽ። ኤልያስ ከምኡ እዩ ዝብሎም ዘሎ። ከምቲ ምድሪ ጥራያ ዝነበረቶ፣ ከምኡ ድማ ጎዳጉድኹም እንታይ እዩ? ባዶ እዩ። ምንም ነገር የብሉን። ምልክት እውን የለን። እግዚኣብሔር ግን ንጎዳጉድኹም እንታይ ክገብሮ እዩ? ኣሜን። እዚ ድማ ኢሉ ኣብ ቅድሚ ኣምላኽ እንታይ እዩ? ቀሊል። ንስኻትኩም ክትሰትዩ ኢኹም፣ እንስሳኹም ድማ ክሰትያ እየን፣ ንጸላእትኹም ድማ ኣሕሊፈ ክህበኩም እየ ኢልዎም። እግዚኣብሔር ይባረኽ። ኣሜን። 2022 በሉኒ። ነገራተይ ብናይ እግዚኣብሔር ቃል ዝውለደላ፣ ጎዳጉደይ ማይ ዝመልኣላ፣ ዓይኒ ማያት ነቲዑ ዝርእየላ፣ እግዚኣብሔር ዝበለኒ ተስፋ ቃል ዝወርሰላ፣ ናይ እግዚኣብሔር ተስፋ ኣብ ቤተይ ዝውለደላ፣ ኢሳቅ ኣብ ቤተይ ዝውለደላ፣ መከራይ፣ ሽግረይ፣ ጸበባይ፣ ድኻመይ፣ ውድቀተይ፣ ፍርሓተይ፣ ስግኣተይ፣ ምውራደይ፣ ምድያበይ፣ ኩሉ ሽግር ዝርስዓላ፣ ኣብ ቤተይ ምናሴ ዝውለደላ ዓመት እያ። ኣሜን ኣይትብሉን ኣሕዋተይ? ሃሌሉያ። ኣብ ቤትኪ ምናሴ ክውለድ እዩ፣ ምጽንናዕ ክኸውን እዩ። ሃሌሉያ። ኣሜን። እግዚኣብሔር ከኣሊ እዩ። እግዚኣብሔር እንድሕር ኢሉ፣ ኣሜን። እግዚኣብሔር ዝበለኩም ቃል ተስፋ ዝውለደላ ዓመት ብኣዋጃት ክንኣትዋ ኢና ን2022። ሃሌሉያ። ኣሜን ምስ በልናዮ ድማ ክኸውን እዩ። ኣብ ቅድሜና ድማ ጽቡቕ ነገር ክንርኢ ኢና። ሃሌሉያ። ዋው፣ ሓድሽ ነገር ክገብር እግዚኣብሔር ከኣሊ እዩ። ከም ዝብለና ኣሎ እግዚኣብሔር፣ ነቲ ናይ ቀደም፣ ነቲ ናይ ጥንቲ፣ እንሆ ሕጂ ትበቁል። ኣሜን። ሃሌሉያ። የዒንትኹም ዓሙቱ። ሃሌሉያ። ረኣዩ፣ ዝበቁል ነገር እስኪ ረኣዩ ኣሕዋተይ። ሃሌሉያ። ዝበቁል ነገር፣ ዝወፅእ ነገር፣ ዝግለጽ ነገር፣ ዝግላህ ነገር። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ስለዚ ከምቲ ቅድም ኢለ ዝበልክዎ፣ ዘፍጥረት እንተ ደኣ ርኢናዮ፣ መጽሓፍ በለ፣ ኮነ ድማ እዩ። እግዚኣብሔር ይባረኽ። ጽቡቕ ከም ዝኾነ ድማ እንታይ ገበረ? ረኣየ ይብለና። እምበኣር ሕጂ ናብቲ ሕመረት መልእኽተይ ክኣቱ እየ። ንገነት ዘስቲ ሩባ ካብ ገነት፣ ካብ ኤደን እንታይ ይገብር ነበረ? ይውሕዝ ነበረ። ዝተተኽለ ነገር ክወፅእ ኣለዎ። ዝተተኽለ ነገር ክዕንብብ ኣለዎ። ዝተተኽለ ነገር ክፈሪ ኣለዎ። ዝተተኽለ ነገር ክጥጥዕ ኣለዎ። ሓቀይ? ስለዚ ንዕኡ ዘስቲ ሩባ እግዚኣብሔር እንታይ ገይሩ? ኣዳልዩ። ግደ ናይ ኣዳም ድማ እንታይ እንተ ኢልኩምኒ፣ ነቲ ዝተተኽለ ነገር ምሕላውን ምክንኻንን። ክልተ ነገራት ኢና ክንርኢ። ግደ እግዚኣብሔር ንኣኻ ዝኸውን ሩባ ምድላው እዩ። ግደኻ ድማ ነቲ ውሽጥኻ ተነቢሩ ዘሎ እግዚኣብሔር ዘዳለዎ ክቡር ነገር ምክንኻንን ምሕላውን። ኣሜን። ግደ ኣምላኽ በሉ፣ ምድላው። ግደይ ድማ ምሕላው፣ ምክንኻን። እግዚኣብሔር ይባረኽ። ገነትካ ሓሉ በሎ ኣብ ጎንኻ ንዘሎ። ኣሜን። ገነትካ ሓሉ። ገነት ኣላ ውሽጥኻ፣ ንገነትካ እንታይ ግበር? ሓሉ። ገነትካ ሓሉ፣ ገነትካ ተኸናኸን። እግዚኣብሔር ይባረኽ። ተዛረቡ ኣሕዋተይ፣ ኣለና ግዜ እጆኹም። ገነትካ ሓሉ፣ ገነትካ እንታይ ግበር? ተኸናኸን። ወክትሓቱ ትኽእሉ እኮ ኢኹም። እግዚኣብሔር ኩሉ ሰሪሑ ወዲኡ እንድዩ ንኣዳም ኣብ ገነት ኤደን ኣቐሚጥዎ። እንታይ ዝስራሕ ነገር ስለ ዘሎ ሕጂ ዕየያ፣ ስርሓ እያ፣ ሓልዋ ዝብሎ ዘሎ ክትብሉ ትኽእሉ ኢኹም። ጽቡቕ ሕቶ ድማ እዩ። ስራሕ ናይ ኣዳም እንታይ ይመስለኩም? ምሳሌ 27 ፍቕዲ 18 ከምዚ ይብል እቲ ቃል፣ ንበለስ ዝከናኸና ፍሬኣ ይበልዕ፣ ንጎይትኡ ዝከናኸን ድማ ይኸብር። ኣሜን። ተኸናኸንዎ ነቲ ውሽጥኹም ዘሎ ነገር ናብ ክብሪ ከእትወኩም እዩ። ኣሜን። ተኸናኸኖ፣ እቲ ውሽጥኻ ዘሎ ነገር እዩ ሒዝካ ናብ ክብሪ ዝድይብ። ኣብ ውሽጥኻ ዘሎ ንሱ እዩ ሒዝካ ናበይ ዝድይብ? ናብ ክብሪ ዝድይብ። ስለዚ ናይ ኣዳም ስራሕ ገነቱ ምሕላውን ገነቱ ምክንኻንን ማለት እዩ። እግዚኣብሔር ይባረክ። ንምዃኑ ገነት ማለት እንታይ ማለት እዩ? መን ኣሎ መልሲ ዝነግረኒ? ገነት ማለት እንታይ ማለት እዩ? ኣቤት፣ ተዛረቡ። ናይ ኣታኽልቲ ቦታ። እግዚኣብሔር ይባረክ። ጽቡቕ መልሲ። ካልእ ኸ? ገነት ማለት እንታይ ማለት ምዃኑ ክነግረኩም። ጽቡቕ መልሲ ኢኹም መሊስኩም። እግዚኣብሔር ይባረክ። ናይ ዕብራይስጥን ናይ ግሪኽን ሓዲገ እየ ክዛረበኩም። እግዚኣብሔር ይባረክ። ንዓይ ዝተረዳእኒ መልሲ። ኣሜን። ገነት ማለት ናይ ጽድቂ ቦታ፣ ናይ ሰላም ቦታ፣ ናይ ዕረፍቲ ቦታ፣ ናይ ሓጎስ ቦታ፣ ናይ ምግዛእ ቦታ፣ ናይ ምብዛሕ ቦታ፣ ናይ ምፍራይ ቦታ፣ ናይ ምልማዕ ቦታ፣ ናይ ስልጣን ቦታ፣ ናይ ምምላኽ ቦታ ማለት እዩ። እግዚኣብሔር ይባረኽ። ኣሜን። መረጋገፂ ኢልኩም ሕቶትኒ። መረጋገፂ ዘምፃልኩም ሓንቲ እያ። እቲ እግዚኣብሔር ንኣዳም ዝበሎ ብመልክዑን ብምስሉን ገይሩ ምስ ደኮኖሲ ግዛእ፣ ምለኽ፣ ብዛሕ፣ ፍረ ኢልዎ። እግዚኣብሔር ይባረኽ። ስለዚ እዛ ገነት እዚኣ ብፀላኢ መታን ከይትጥቃዕ ምሕላውን ምክንኻንን ናትካ ግደ እዩ። ከምቲ ዝሓለፈ እዋን ዝተምሃርናዮ ኣብ ገነት ኤደን ብጀካ እሾኽ ኩሉ ዓይነት ጽቡቕ ነገር ኣሎ። ብዘይካ እሾኽ ኩሉ ዓይነት ጽቡቕ ነገር ኣሎ። ስለዚ እሾኽ መዓስ እዩ ዝዝራእ ኣብ ገነት እንተ ደኣ ኢልኩም ሓቲትኩምኒ፣ መድሓኒና የሱስ ክርስቶስ ከምዚ ኢሉ ኣሎ፣ ምስ ደቀስኩም ጸላኢ ይመጽእ እሞ፣ ጸላኢ መጺኡ ድማ ኣብቲ ግራትኩም እንታይ ይገብር ኢሉ? ክርዳድ ይዘርእ። እቲ ክርዳድ ምስቲ ጥዑይ እኽሊ ተሓዊሱ ይበቁል እሞ ድሓር እንታይ ይገብሮ? ይሓንቆ። ከይትገዝእ፣ ከይትመልኽ፣ ከይትበዝሕ፣ ከይትፈሪ፣ ከይትለምዕ፣ ከይትዕንብብ፣ ከይትሳገር፣ ከይትልወጥ፣ ከይትዓቢ ዝሓንቀካ እሾኽ ናይ መንፈስ ቅዱስ ወረጦ ሎማዓንቲ ክትምንቁሶ እያ። ኣሜን ዶ ትበንቁሶ? ኣሜን ዶ ይቦንቆስ? ኣሜን ዶ ይቦንቆስ? ክብሪ ኣምላኽ ከይግለጽ ዝገብር ዝሓንቕ እሾኽ። ሓደ ነገር ክዛረብ እየ። እዛ እሾኽ እዚኣ ናይ ገሌና ኣብቲ ጫፍ እያ ደላ፣ ናይ ገሌና ድማ ኣብቲ ውሽጢ። ንገሌና ኣብ ቀረባ እያ ደላ፣ እታ ወረጦ ጣዕ ከተብላ እያ። ንገሌና ኸዓ ኣብቲ ውሽጢ እያ ደላ። ሱር ዝሰደደ እሾኽ ሎማዓንቲ ይቦንቆስ ክብንቆስ እዩ ኣሕዋተይ። መሪር ሱር ኢሉ ናይ እግዚኣብሔር ቃል ክዛረብ ከሎ ኣብ ውሽጥኹም በቂሉ ከይህሉ እንታይ ግበሩ? ናብ ውሽጢ ዝኣተወ እሾኽ ሎማዓንቲ መወዳእታ ክግበረሉ እዩ። ሃሌሉያ። ከሕምመካ ይኽእል ይኸውን እዩ። ኣብ ውሽጢ ዝኣተወ እሾኽ ነቂስካ እዩ ዝወፅእ። ነቂስካ ኢኻ ተውፅኦ። ሕጂ ክትንቀስ ከለኻ እንታይ ኣሎ? ንሕማም ኣሎ፣ ቃንዛ ኣሎ። ንፅቡቅካ እዩ፣ ንሰናይካ እዩ፣ ንደሓንካ እዩ፣ ንምፅባቅካ እዩ። ኣሜን ኣሜን ዶ? ያ ከሕመካ እዩ ናይ ግድን፣ ምኽንያቱ ሱር ሰዲዱ እዩ። ክወፅእ ጥራይ ግን ዘለዎ። ኣሜን ዶ ይውፃእ? ወኣምላኽ በሉ። ኣብ ውሽጠይ ዘሎ ንኣይ ዘይርድኣኒ ሱር ዝሰደደ እሾኽ እፈቅድ ኣለኹ። ብዝደለኻ መንገዲ ኣውፃእዮ። ኣሜን ኣሜን። ዋው፣ 2022 ብዘይ እሾኽ ክንኣትዋ ኢና። ኣሜን። ምፍራይ ክኾነልና እግዚኣብሔር ይባረኽ። ወይኒ ንወይኒ ክኸውን እዩ፣ በለስ ንበለስ ክኸውን እዩ፣ ዘይቲ ንዘይቲ ክኸውን እዩ። ሃሌሉያ። ዝበቁል ኣውሊዕ ኣሎ ሽዑ። ሃሌሉያ። ኣሜን። እሾኽ እንድሕር ኣልዩ ዓጋቲ ክህሉ ብግዲ እዩ። እሾኽ እንድሕር የልዩ ግን ዝዓግት ነገር የለን። እግዚኣብሔር ይባረኽ። ስለዚ እምበኣር ካባኺ ብርኽቲ ናባኺ ዝውሕዝ ሩባ ኣሎ። ዳዊቶም ካባኻ ናባኻ ዝውሕዝ ሩባ ኣሎ። ብጣዕሚ እዩ ገሪምኒ። ካብ ገነት ኤደን ናብ ገነት ዝውሕዝ ሩባ ኣሎ። እግዚኣብሔር ይባረኽ። ምዚ ምንጪ እዚ ተፋሊጥና ኢና ክንወፅእ ሎማዓንቲ። ሃዋርያ ጳውሎስ እንታይ ኢሉ? መን እዩ ንክርስቶስ ካብ ላዕሊ ዘውርደለይ ኣይትበሉ። ንመዓሙቕ ከይዱ ንዕኡ ዘምፅኣለይ ኣይትበሉ። ኣብ ኣፍካ እዩ ዘሎ፣ ጥቓኻ እዩ ዘሎ፣ ቀረባኻ እዩ ዘሎ፣ ምሳኻ እዩ ዘሎ። ሃሌሉያ ኣሜን። ኣብ ውሽጥኹም እዩ ዘሎ። ረኣይዎ ኣሕዋተይ፣ ኣብ ውሽጥኻ ምሳኻ እዩ ዘሎ። ሃሌሉያ። ዓይኒ ማያት ካብ ግዳም ኣይትጸበ። ዓይኒ ማያት ምሳኻ ኣሎ። እግዚኣብሔር ይባረኽ። ካብ ሰሎሞን ዝዓቢ እስኪ በሉ። ሕንቅል ሕንቅሊተይ ዝፈትሕ፣ ንነገራተይ ዝፈትሕ ካብ ሰሎሞን ዝዓቢ ምሳይ ኣሎ። ኣሜን። ኣጋር ትዝክርዋ ዶ? ኣጋር ካብ ቤት ኣብርሃምን ካብ ቤት ሳራን ተሰጒጋ ምስ ወፀት ኣብርሃም ስንቂ ሂቡ እዩ ኣፋንይዋ። ዝብላዕ ስንቂ፣ ዝስተ ድማ ስንቂ። እንጌራ ሃባ፣ ኣብ ሓርባ ድማ እንታይ ገበረ ይብለና? ማይ መልአ። ክትስጎግ ስለ ዝነበራ ተሰጒጋ ወፂያ ኸይዳ። ነገር ግን ኣብ በረኻ ቤርሸባዕ ክትኮልል ማያ ወዲኣቶ። ሎሚ ዘኹልለካ መንፈስ ክወቕዐ እየ ብኢየሱስ ክርስቶስ ስም። ኣሜን። ነገርካ ዝውድእ ኮለል ዘብለካ፣ ናብዝን ናብትን ዘብለካ መንፈስ ብኢየሱስ ክርስቶስ ስም ይገልበጥ። ኮለል ክትብል ተወዲኡ። ሓንሳብ ኣብዚ፣ ሓንሳብ ኣብቲ ክትብል። ኣሕዋተይ፣ ዓይኒ ማይ ኣደሊና እኮ ናብ ዘይንኸዶ ነገር የብልና። ገለ ናብ ኢትዮጵያ ትኸይድ፣ ገለ ናብቲ ትኸይድ፣ ገለ፣ ኦኬ፣ ውህበታት ጸጋ ነኽብርን ንኣምንን ንቕበል ኢና፣ ግን ልዕሊኡ ዓይኒ ማያት ኣሎ ምሳኻ። ኣሜን። ዓይኒ ማያት ምሳኻ ኣሎ። ሃሌሉያ። ክትርእዮ ኢኻ ሎሚ። ሃሌሉያ። ተኣምራት ዝገብር ዓይኒ ማያት፣ ንሕሙማት ዝፍውስ ዓይኒ ማያት፣ መርገም ዝሰብር ዓይኒ ማያት፣ ኣርዑት ዝሰብር ዓይኒ ማያት ምሳኻ ኣሎ፣ ኣብ ማእኸልካ ኣሎ። ሃሌሉያ። ኣጣቕዕሉ ጽቡቅ ጌርኩም። ሃሌሉያ። ኣሎ ምሳና። ሃሌሉያ። ኣሜን። ኣጋር ወዲኣ። ወዲኣ ሞት ወዳን ሞታን ትጸባበ ነይራ። ናይ ወዳ ሞት ከይትርኢ ድማ ይብለና ናይ እግዚኣብሔር ቃል፣ ኣርሒቓ እንታይ ትገብር ነበረት? ትበኪ ነበረት። እቲ ዝሰምዕ ኣምላኽ ድማ ሰሚዕዋ። ሃሌሉያ። ሎሚ እቲ ዝሰምዕ ኣምላኽ ክሰምዓኒ እዩ በሉ። እቲ ዝሰምዕ ኣምላኽ ንድምፀይ ካብ መቕደሱ እንታይ ክገብሮ እዩ? ክሰምዖ። ሃሌሉያ። ሰሚዕዋ። ሰሚዕዋ። እግዚኣብሔር ይባረኽ። ኣጋር ኢልዋ፣ "እንታ ኾንኪ ኢኺ ትበኺ ዘለኺ? ድምፂ እቲ ቆልዓ ሰምዖ ኣለኹ፣ ብኽያት ናይቲ ቆልዓ እሰምዕ ኣለኹ። እንታይ ኢኺ ኾንኪ?" ኢልዋ። ኣጋር ድማ ነገረይ ተወዲኡ ኢላቶ። ነገረይ ተወዲኡ ኦሮማይ ኢላቶ። ወዲኤ፣ ካብዚ ንላዕሊ ክቕጽል ኣይክእልን እየ። ነገረይ ተወዲኡ፣ ነገረይ ሞይቱ፣ ነገረይ ኣብቂዑ ኦሮማይ ኢላቶ። እግዚኣብሔር ከታ ኢልዋ፣ ኣጋር ኢልዋ፣ ኣቤት ንስኺ ነገረይ ተወዲኡ ትብል ኣለኺ፣ ንስኺ ኦሮማይ ትብል ኣለኺ፣ ነገር ግን ኣብቲ ናትኪ መወዳእታ ናተይ መጀመርታ ኢልዋ። ሃሌሉያ። ኣብቲ ናትኪ መወዳእታ ናተይ እንታይ እዩ? መጀመርታ። ሃሌሉያ። ነገርኪ ገና ኣይተወድአን ዘሎ ኢልዋ። ሃሌሉያ። ክትቅጽሊ ኢኺ ገና ኢልዋ። ሃሌሉያ። ወድኺ ኣይመውትን ኢልዋ። ሃሌሉያ። ነገርኪ ኣብዚ ኣየበቅዕን ኢልዋ። ሃሌሉያ። ኣባኺ ዝጀመርክዎ፣ ኣብ ወድኺ ዝጀመርክዎ ገና ኣይወዳእኹን ዘለኹ። ንስኺ ትብል ኣለኺ ወዲኤ፣ ኣነ ኣይወዳእኹን ኢልዋ። ሃሌሉያ። ኣሜን። ዋው። ከምዚ ትብሉ ዘለኹም ኢኹም ገሌኹም፣ ኦሮማይ ተወዲኡኒ ዝበልኩም ዘለኹም ብርግጽ ኣለኹም። ኦሮማይ ድሕሪ ደጊምሲ ተወዲእኒ እዩ። ካብዚ ንላዕሊ ክገብሮ ዝኽእል ነገር የለን። ነገረይ ኦሮማይ ሞይቱ፣ ነገረይ ኦሮማይ ኣብቂዑ ትብሉ ኣሕዋት ኣሓት እንተሊኹም፣ ሎሚ እግዚኣብሔር ይብለኩም ኣሎ፣ ነገርኩም ገና ኣይሞተን። ነገርኩም ገና ኣይሞተን። ነገርኩም ገና ኣይሞተን። እቲ ኣባኻትኩም ዝጀመርክዎ ሰናይ ግብሪ ገና ኣይተወድአን። ሃሌሉያ። ኣባይ እስኪ በሉ፣ ኣእዳውኩም ኣልዒልኩም፣ ኣባይ ዝጀመርካዮ ሰናይ ግብሪ ገና ስለ ዘይወዳእካዮ ኣመስግነካ ኣለኹ። ኣሜን። ኣይወዳእኹን፣ ገና ኣይወዳእኹን እብለኩም ኣሎ እግዚኣብሔር ኣሕዋተይ። ሃሌሉያ። ገና ኣይወዳእኹን። ዝቕጽል ነገር ኣሎ። ሃሌሉያ። ብህይወት ዝነብር ነገር ኣሎ። ሃሌሉያ። ህይወት ዝሰኩዕ ነገር ኣሎ ኣሕዋተይ። ህይወት ዝሰኩዕ ነገር ገና ኣሎ። ተስኢ ኢልዋ፣ ተስኢ ኣጋር፣ ኣይወዳእኹን፣ ክዓቢ እዩ ገና ኢልዋ። እግዚኣብሔር ይባረክ። ክዓቢ እዩ ገና፣ ኣይመውትን እዩ። ነገረይ እስኪ በሉ፣ ገና ኣይሞተን። ክዓቢ እዩ፣ ክውስኽ እዩ፣ ክቕጽል እዩ። ኣሜን። ኣሜን። ብፍላይ ኣብቂዐ እየ፣ ምንም ነገር ክገብር ኣይክእልን እየ ትብሉ ሰባት፣ እግዚኣብሔር ከቐጽለኩም እዩ። ሃሌሉያ። ዘቐጽል ጸጋ ብኢየሱስ ክርስቶስ ስም ይለቐቕ ኣብ ልዕሌኹም። ብኢየሱስ ክርስቶስ ስም ይለቐቕ ኣብ ልዕሌኹም። ኣሜን። ብሓቂ ኢላቶ ኣጋር፣ ብሓቂ ኣነ ምስ በልኩ ገብር ኢልዋ። ኣሜን። ተዛሪበ ዶ ኣነ ጠሊም እየ ኢልዋ። ዝበልክዎ ኩሉ ይኸውን። ተዛሪበ ኣይጠልምን እየ፣ ኣይሕሱን ኣይጠዓስን ድማ እየ። ተስእ ጥራይ ንወዲ ክደግፍ እየ ኢልዋ። ተሲኣ ንወዳ ደጊፋቶ። እግዚኣብሔር ይባረክ። ብድሕሪኡ ሓደ ነገር እዩ ኮይኑ። ምስ ደገፈቶ ሓደ ነገር እዩ ኮይኑ። እግዚኣብሔር ድማ የዒንታ ከፈተላ እሞ ዓይኒ ማያት እንታይ ገበረት? ረኣየት። ሃሌሉያ። ብሩኻት፣ ኣብ ጥቓኣ እኮ እዩ ነይሩ። ቀረባኣ እኮ እዩ ነይሩ። ምስኣ እኮ እዩ ነይሩ። ነገር ግን የዒንታ ተሸፊኑ ኣይረኣየቶን። ሎሚ ብኢየሱስ ክርስቶስ ስም ቅርፊት ካብ ኣዒንትኹም ይውደቕ። ኣብ ውሽጥኹም ዘሎ ዓይኒ ማያት ምርኣይ ይኹነልኩም። ያ እግዚኣብሔር ከም ብሓድሽ ምስቲ ውሽጥና ዘሎ ዓይኒ ማያት ሎሚ ከፋልጠና እዩ። ኣይፈለጥናዮን ነርና ኣሕዋተይ፣ ኣይተረዳእናን ነይሩ ኣሕዋተይ፣ ኣይረኣናዮን ቅድሚ ሕጂ ኣሕዋተይ። ዓይኒ ማያት ኣሎ ምሳና፣ ተኣምራት ዝገብር ዓይኒ ማያት፣ ንዮርዳኖስ ዘስግረካ ዓይኒ ማያት፣ ክትልወጥ ክትዓቢ ዝገብረካ ዓይኒ ማያት፣ ንሕማምካ ዝፍውስ ዓይኒ ማያት፣ ንመርገምካን ኣርዑትካን ዝሰብር ዓይኒ ማያት፣ ሓይሊ ጸልማት ዘባርር ዓይኒ ማያት ኣይረኣናዮን እምበር ኣብ ማእኸልና ኣሎ። ኣይፈለጥናዮን እምበር ምሳና ኣሎ። ኣሜን ዶ ምርኣይ ይኹነልና ሎማዓንቲ? ኣሜን ዶ ምርኣይ ይኹነልና ሎማዓንቲ? ብኢየሱስ ክርስቶስ ስም ቅርፊት ካብ ኣዒንትና ይውደቕ። ሃሌሉያ። ብድሕሪ እዚ ከምዚ ኮይና፣ ብድሕሪ እዚ ከምዚ ኮይኑ፣ ኣጋር ድማ ሓርባ ማይ መሊኣ ንወዳ እንታይ ገበረቶ? ኣስተየቶ። ኣዋጅ ኣለኒ፣ ኣዋጅ ጥራይ እዩ ዘለኒ ሎማዓንቲ። እግዚኣብሔር ይባረኽ። ኣሜን። ኣዋጅ፣ ብኣዋጅ ኢና ክንኣትዋ። 2022፣ 2022 በሎኒ እዩ። ባዶ ሓርብታተይ ማይ ዝመልኣ ኣሎ። ባዶ ሓርብታተይ ወይኒ ዝመልኣ ኣሎ። ጎይብታተይ ዘይቲ ዝመልኣ ኣሎ። ዓመት እዩ ንዓይ። ኣሜን፣ ኣሜን፣ ኣሜን። ናይ መብዛሕትና ሓርቢ ባዶ እዩ ክነግረኩም፣ ጎደሎ እዩ። እግዚኣብሔር ግን ይብል ኣሎ፣ ሓርብታትኩም እንታይ ክገብሮ እየ? ማይ ክመልኦ እየ። ኣይትሕጎሱን ኣሕዋተይ? ሓርብታትካ ማይ ክመልእ እግዚኣብሔር፣ ጎይብታትካ ማይ ክመልኦ እግዚኣብሔር፣ ዘይቲ ክመልኦ፣ ወይኒ ክመልኦ እግዚኣብሔር። ሃሌሉያ፣ ኣሜን። ስለዚ ኣብ 2022 ሓድሽ ወይኒ ኣሎ፣ ሓድሽ ዘይቲ ኣሎ። ተጠንቀቁ፣ ሓደሽቲ ኣሕርብቲ ኩኑ። ኣብ ሓድሽ ሓርቢ ሓድሽ ወይኒ። ኣሜን። እግዚኣብሔር ስርሑ ምድላው እዩ ኣሕዋተይ። ምጥንቃቕን ምክንኻንን ግን ናተይን ናትኩምን ሓላፍነት እዩ። ወይኒ ኣሎ፣ እግዚኣብሔር ይባረኽ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ክትንስኤ በለኒ። ክትንስኤ፣ ነገረይ ኣይመውትን እዩ፣ ገና ክዓቢ እዩ፣ ገና ክቕጽል እዩ። ኣሜን፣ ሃሌሉያ። ስለዚ ከምቲ ቅድም ኢለ ዝበልክዎ፣ ንገነት ዘስቲ ሩባ ካበይ እዩ ዝውሕዝ? ሕጂ መልሱለይ። ንገነት ዘስቲ ሩባ ካበይ እዩ ክውሕዝ? እዚ ኩሉ እንብሎ ዘለና ሩባታት ካበይ እዩ ክውሕዝ? ካባይ በሉኒ። ኣሜን። ተራ ሰብ ኣይኮንካን። ህዝቢ ኣምላኽ ተራ ሰብ ኣይኮንኩምን። እግዚኣብሔር ብመንፈሱ እንድሕር መሊእካ፣ ካባኻ ዝልቀቕ ነገር፣ ካባኻ ዝወፅእ ነገር ኣሎ። ዝጸምአ እንተሎ እሞ ይምጻእ ይስተ። ካብ ከብዱ ድማ ሩባታት ማይ ህይወት እንታይ ክገብር እዩ? ሓደ ሩባ እኮ ኣይኮነን፣ ሩባታት እኮ ኢሉ ዘሎ። ሃሌሉያ። ሓንቲ ሩባ ኣይበለናን፣ ሩባታት። ኣሜን። ስለዚ ክብሪ ንእግዚኣብሔር ኣምላኽና ይኹን። የሱስ ክርስቶስ ጎይታ እዩ። እምበኣር ዮሃንስ 7:37፣ 39 ኢለየ ኣለኹ፣ ግን ነቶም ትጽሕፉ፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለ እውን ዝጸምአ እንተሎ ናባይ ይምጻእ እሞ ይስተ፣ ብኣይ ዝኣምን ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት እንታይ ክገብር እዩ? ዋው፣ ዝደጋገም ዘሎ ድምፂ ብቲ ውሽጠይ ንሱ እዩ። ናባኻ ናባኺ ዝውሕዝ ሩባታት ኣሎ። ኣሜን። ሩባታት ርኢናዮ ዘይንፈልጥ ሩባ። ውሕጅ ክመጽእ ከሎ ነገር ሒዙ እዩ ዝመጽእ ኣሕዋተይ። ፈውሲ ሒዝልካ ክመጽእ እዩ። በረኸት ሒዝልካ ክመጽእ እዩ። መርገምካ ክሰብር ክመጽእ እዩ። ሓድሽ ነገር ናባኻ ክገብር ክመጽእ እዩ። ዘይረኣኻዮ ኣብ ውሽጥኻ ተተኺሉ ዘሎ እግዚኣብሔር ዘንበሮ ዘብቁል ሩባ ናባኻ ይመጽእ ኣሎ። ተቐበሎ። ሃሌሉያ፣ ኣሜን። ሩባ ማይ ናብ ምድሪ ሃሪሙ ንምድሪ ከየተርከሰ፣ ምድሪ ድማ ከም ተብቁልን ፍረ ከም ትህብን ከይገበረ ከም ዘይምለስ፣ እቲ ናባኻትኩም ዝለኣኽ ቃል ድማ ከምኡ ናብቲ ኣነ ዝደለኽዎ ከቕንዕ እምበር ብኾንቲ ናባይ ኣይምለስን ኢሉ። ሃሌሉያ። ሩባ ብኾንቲ ይምለስን ይበለኒ። ኣይምለስን እዩ ከየተርከሰ። ሃሌሉያ። ኣይምለስን እዩ ከየተርከሰ። ሩባ ጥራይ ይከፈት። ሃሌሉያ። ጥራይ ይከፈት። ከየተርከሰ ይምለስን እዩ። ከየጽለለካ ኣይምለስን እዩ። ዘብቁል ነገር ኣብ ውሽጥኻ ከይገበረ ኣይምለስን እዩ። እግዚኣብሔር ይባረክ። ምልክት የለን፣ ትርእዮ ነገር የብልክን። እመን ጥራይ ኣስቴራ፣ እምነት ጥራይ። ኣሜን። ምልክት የለን። እንታይ ኢኻ ትብል ዘለኻ ክትብሉ ትኽእሉ ኢኹም። ኣሚንካ ጥራይ ተቐበሎ ትሩባ። ሃሌሉያ። ቀስ እናበለ ዝወፅእ ነገር ኣሎ። ሃሌሉያ። ጎላዕላዕላዕላዕ እናበለ ዝዓቢ ነገር ኣሎ። ሃሌሉያ። ኣሜን። ካብ ካልእ ኣይኮነን፣ ካብቲ ውሽጥኻ እዩ ክመፅእ። ኣብ ውሽጥኻ ተኺልዎ ኣሎ። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። እዛ ጥቕሲ እዚኣ መብዛሕትኡ ግዜ ንምልኣት መንፈስ ቅዱስ ኢና ንጥቀመላ። ሓቀይ? ንምልኣት መንፈስ ቅዱስ ኢና ንጥቀመላ። እዚኣ ክሳይ ኣብ ቅድመይ ስለ ዘላ ከምቲ ኢለ ክሪኣ ኣይክእልን እየ እታ ሰዓት። ንገረኒ ዳዊቶም። 10 ደቂቕ። የሱስ ክርስቶስ ጎይታ እዩ። እኹል ደቂቕ ኣለኒ። እግዚኣብሔር ይባረክ። ኣሜን። ንምልኣት መንፈስ ቅዱስ ኢና ንጥቀመላ መብዛሕትኡ ግዜ። ጽቡቕ። ግን ንምልኣት መንፈስ ቅዱስ ጥራይ ተገልግል ጥቕሲ ድማ ኣይኮነትን። ምስ ኣመንካ ብርግጽ መንፈስ ቅዱስ ኣብ ውሽጥኻ ስለ ዘሎ፣ ተቐቢልካዮ ስለ ዘለኻ፣ ተሓቲምካ ስለ ዘለኻ፣ ጸሚእካ ምስ መጻኻ፣ ምስ ሰተኻ፣ ከተውፅእ ትኽእል ኢኻ። እግዚኣብሔር ይባረክ። እታ ቀዳመይቲ ምልክት ንሳ ስለ ዝኾነት ብልሳን ክትዛረብ ትኽእል ኢኻ፣ ብቋንቋ ክትዛረብ ትኽእል ኢኻ። ረእዩ እምበኣር፣ ብልሳን ክትጽሊ እንድሕር ኮይኑ ብቋንቋ ካብ ሰማይ ሎሚ ዝወርድ ነገር የለን ንዓኻ። ኣርጊጸ ክነግረካ፣ ከምቲ ብግብሪ ሃዋርያት ካልኣይ ምዕራፍ ተጻሒፉ ዘሎ፣ ዝተመቃቐለ ልሳን ሓዊ ዝመስል ኣብ ልዕሊኦም ዓረፈ ተባሂሉ ዝተጻሕፈ፣ ብቋንቋ ክትጽሊ ከምኡ ኢሉ ክዓርፍ ኣብ ልዕሊኻ ኣይትጸበ። ኣማኒ ዲኻ? ተቐቢልካዮ ንጎይታ? እቲ መንፈስ ኣብ ውሽጥኻ ኣሎ። ጽምኣዮ፣ ሃረር በሎ፣ እመኖ ነቲ ቃል፣ ናፍቆ፣ ካባኻ ክወፅእ እዩ። እግዚኣብሔር ይባረክ። ኣሜን። ካባኻ ክወፅእ እዩ። ምናልባሽ ብዛዕባ እዚ ክትጽሊ ሕጂ ግዜ የብለይን፣ ግን መራሕቲ ናይ ጉጅለ ጸሎት ኣለዉ፣ ሸዊት ይሰምዓኒ ኣሎ። ኣብቲ ናይ ዓርቢ ግዜ ብዛዕባ ምልኣት መንፈስ ቅዱስ ክንጽሊ እግዚኣብሔር ኣተሓሳሲብኒ ኣሎ። ስለዚ ኣብቲ ናይ ጸሎት ግዜ ኩላትና ንራኸብ ኣሕዋተይ። ብዘይ እዚ መንፈስ እዚ ምንም ነገር ክንገብር ኣይንኽእልን ኢና። ክንምላእ ኣለና። ዝፈስስ ነገር ክህሉ እንድሕር ኮይኑ እኳ ክትምላእ ኣለካ። ዋ፣ ኣነ ክነግረኩም፣ ዝውሕዝ ሩባታት ኣሎ ክብለካ ከለኹ እኮ ክትምላእ ኣለካ። እንተይ ዘይመሊእካ ካበይ ከተምጾ? ምላእ ክትፈስስ። ናይ ገሌና ዝፍልፍል ሩባ እቲ ማይ ክሳብ ዓንካር ዓንካሪትና እዩ ዝበጽሕ። ገለ ድማ ናብ ውሽጢ ኣትዮም ዝሰትዩ ድማ ክሳዕ ብርኮም ይበጽሕ። ገለ ድማ ክሳብ ሕቆም፣ ገለ ኸ ጸብለል ዘብሎም። ኣሜን፣ ኣሜን። ክንዲ እቲ ዝሰተኻዮ ክንድኡ ኢኻ ትፈስስ። ስለዚ እታ ቀዳመይቲ ሕጂ እንድሕር ወሲድናያ፣ እታ ምልኣት መንፈስ ቅዱስ፣ እታ ብቋንቋ ምጽላይ ከም ኣብነት እንተ ደኣ ወሲድናያ፣ ካባኻ ወፂሲ ናባኻ ይምለስ ማለት ንዓኻ ሃንጸካ። ንኻልእ እኮ ኣይኮነን፣ ካባኻ እኮ እዩ ዝወፅእ ዘሎ፣ ካብ ካልእ እኮ ኣይኮነን፣ ካባኻ ይወፅእ። ራላዲን ኣናናማስያ ክራዳላባንዶ ክትብል ትጅምር፣ ይሃንጸካ ንዓኻ። ኣሜን በለኒ። እቲ ብቋንቋታት ዝጽሊ ርእሱ እንታይ ይገብር? ይሃንጽ። ካባኻ ወፂኡ ናባኻ ይምለስ። ሃሌሉያ፣ ኣሜን። ንዓኻ እዩ፣ ካባኻ ናባኻ እዩ እቲ ወሓዚ ሩባ። እቲ ብቋንቋታት ዝጽሊ ርእሱ እንታይ ይገብር? ይሃንጽ። ካልእ ኸ? ሚስጢር ምስ ኣምላኽ ድማ ይዛረብ። ሰብ ከስተውዕሎን ክርድኦን እንደይክእል ቋንቋ ገይሩ ሚስጢር ምስ ኣምላኽ እንታይ ይገብር? ይዛረብ። እዚ ማለት እንታይ ማለት መስለኩም? ከም ፍቓድ ኣምላኽ ይጽሊ። ትኽክለኛ ዝኾነ ከም ፍቓድ ኣምላኽ። ውሉድ ኣምላኽ ብምንታይ ይምርሑ? ብመንፈስ ኣምላኽ ይምርሑ። ስለዚ ብቋንቋታት ክትጽሊ ከለኻ ዲቫይን ዳይሬክሽን ኢኻ ትረክብ ዘለኻ ናብ ፍቓድ ኣምላኽ ክትኣቱ። ትዝክርዎ ዲኹም ኣልኣዛር? ኣብርሃም ምስ ኣረገ ንወዱ ንይስሐቅ ሰበይቲ ከምጽኣሉ ናብ ሃገሩን ናብ ዓሌቱን ምስ ሰደዶ፣ ምንም ዝፈልጦ ነገር የብሉን። መን እያ ርብቃ? ኣይፈልጣን እዩ። ሓደ ነገር ጥራይ ኢልዎ፣ ስቕ ኢልካ ጥራይ ኪድ ኢልዎ። ነዛ ምድሪ እዚኣ ንዘርእኻ ርስቲ ሂበካ ኣለኹ ኢሉ ዝመሓለለይ ዝተዛረበና ኣምላኽ መልኣኹ ቀቅድሜኻ ክልእኽ እዩ። ንስኻ ኪድ ኢልዎ። እግዚኣብሔር ይባረኽ። ኣልኣዛር ድማ ኸይዱ፣ ከይዱ፣ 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 ናብ ከተማ ከይኣተወ ካብ ከተማ ወጻኢ ዒላ ማይ ምስ ረኣየሲ ኣብረኸን ይብለና እቲ ቃል። ኣግማሉን ንርእሱን ኣብ ዒላ ማይ እንታይ ገይሩ? ኣብሪኹ። እግዚኣብሔር ይባረኽ። ኣብ ዒላ ማይ ምብራኽ ይኹነልኩም። ኣሜን። ክምርቐኩም እየ። 2022 ኣብ ጥቓ ዒላ ማይ ምብራኽ ይኹነልኩም። ካብ ዒላ ማይ ኣይርሓቕ ህይወትኩም። ኣሜን፣ ኣሜን ይኹነልኩም። ኣብሪኽወን ኣጣቕዖ ምጥቓዕ እንድሕር ኮይና ኣነ ጽቡቕ ጣቕዒት ፈቱ። ሃሌሉያ። የሱስ ክርስቶስ ጎይታ እዩ። ድሕሪዋ ኮይኑ ጸልዩ። ነገር ኩሉ ኣብ ዒላ ማይ ኮንካ እዩ ዝቐንዕን ዝሰልጥን። ዲቫይን ዳይሬክሽን ኣብ ዒላ ማይ ኮንካ እዩ ዝርከብ። ምግብጋብ ኣብ ዒላ ማይ ኮንካ እዩ ዝርከብ። ኣብዚኣ ኮይነ ምጽላይ ትሕሸኒ ኢሉ። ሃሌሉያ፣ ኣሜን። እቲ ምርሒት ኣብኡ እዩ ትረኽቦ። ኣብ ዒላ ማይ ኢኻ ምርሒት ትረክብ። ኣብ ዒላ ማይ ኢኻ ምቕናዕን ምስላጥን ዝኾነልካ፣ ምግብጋብ ዝኾነልካ። ኣሜን። ደጊመ ክምርቐኩም ዳዊት ሓወይ፣ ኣብ ጥቓ ዒላ ማይ ምብራኽ ይኹነልኩም። ኣሜን። መዝሙር ዳዊት ከምኡ ድዩ ኢሉ ሓቀይ? ብመገዲ ረሲኣን ዘይመላለስ፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ዝፍሳህ፣ ነቲ ሕጊ ድማ መዓልትን ለይትን ዝመራምሮ ሰብሲ፣ ንሱ ከምታ ፍሬኣ በብግዜኡ እትህብ፣ ኣብ ጥቓ ወሓይዝ እተተኽለት ኦም ይኸውን፣ ዝገብሮ ኩሉ ድማ ይሰልጦ ኢሉ። ሃሌሉያ። ኣሜን በለ እንዳዓዊልካ። ሃሌሉያ። ምስላጥ፣ ምቕናዕ ኣበይ? ኣብ ጥቓ ዒላ ማይ። ጸልዩ ኣብኣ ኮይኑ ኣጋባግበለይ ኢሉ። እንታይ ኢሉ ጸልዩ? ኣስትይኒ ማይ ምስ በልክዋሲ ተቐዳዲማ ንዓይን ነግማለይን ተስትየኒ ንሳ ትኹን ኢሉ ጸልዩ። ኣብ ዒላ ማይ ዲቫይን ዳይሬክሽን ኣሎ ኣሕዋተይ። ኣብ ዒላ ማይ እንታይ ኣሎ? ዲቫይን ዳይሬክሽን ኣሎ። ሃሌሉያ። ምስ መጸትሲ ሓቲትዋ ልክዕ ከምታ ዝበላ ከምኣ ኮይና። ንባርያኻ ምሕረት ኣዕቢኻሉ ኢኻ እግዚኣብሔር፣ ስምካ ንዘለኣለም ብሩኽ ይኹን ኢላ። ሃሌሉያ። ኣሜን። ንርብቃ ተሰኪምዋ ኸይዱ። ሃሌሉያ። ዋው፣ እግዚኣብሔር ዘዳለወልካ ተሰኪምካ ክትከይድ ምቕማጥ ካብ ጥቓ ዒላ ማይ ይኹን። ኣሜን። ክብሪ ንእግዚኣብሔር ኣምላኽና ይኹን። ዒላ ማይ ኣገዳሲ ይብለኩም ኣለኹ። ኣካሳ ዝተባህለት ሰበይቲ ኣብ መሳፍንቲ ቀዳማይ ምዕራፍ ንረኽባ ድማ፣ ጓል ካሌብ፣ ካሌብ መሰመርዓዋ፣ ምድሪ ሂብዋ፣ መሬት ደቡብ ሃባ እዩ ዝብለና። ተደልያ ካምፓኒ ትሰርሓሉ፣ ተደልያ ሕርሻ ትገብሮ፣ ተደልያ ገዛውቲ ትሰርሓሉ፣ መሬት ደቡብ ሲ ሂብዋ እዩ። ብመሬት ጸጊይዋ። ኣይማእኸላን፣ መሬት እኮ እዩ፣ ዓቢ መሬት። ደሓር ከምዚ ኢላቶ፣ ናብ ኣቦኣ ምስ መጸትሲ ካብ ኣድጊ ወሪዳ ይብለና እቲ ቃል። ኣስተውዕሉ፣ ሚስጥር ክዛረበኩም እየ። ካብ ኣድጊ እንታይ ገይራ? ወሪዳ ነቦኣ ለመነቶ። እንታይ ይልማኖ? ዓይኒ ማይ። ካብ ኣድጊ ወሪዳ ዓይኒ ማይ ሃበኒ ምስ በለቶ፣ ከምዚ ይብለና እቲ ቃል፣ ኣቦኣ ድማ ላዕላይን ታሕታይን ዓይኒ ማያት ሃባ። ኣሜን። ላዕላይን ታሕታይን ዓይኒ ማያት በለኒ። ካብ ኣድጊ ወሪድካ እዩ ዝርከብ። ወሪድካ እዩ ዝርከብ። ሃሌሉያ። ትዕቢትኩም ዝስበረላ ዓመት ትኹን 2022። ውረድ፣ ውረድ፣ ውረድ። ዓይኒ ማይ ክነትዓልካ ውረድ። ዓይኒ ማያት ክነትዓልካ ውረድ። ላዕላይን ታሕታይን እንታይ? ዓይኒ ማያት። ካብ ኣድጊ ወሪዳ። ጀነራል ንእማን ሶርያዊ ካብ ለምጹ ክፍወስሲ ኤልያስ ንዮርዳኖስ ውረድ ኢልዎ። ውረድ፣ ማዕረግካ ደርብዮ፣ ጀነራል ኢኻ እወ ደርብዮ፣ ውረድ ኣብቲ ረሳሕ ማይ ተሓጸብ ኢልዎ። ናብ ዮርዳኖስ ውረድ ክትቅባዕ፣ ናብ ዮርዳኖስ ውረድ ክትፍወስ። ኣሜን። ዮርዳኖስ ማለት ወራዲ ማለት እዩ ኣሕዋተይ። የሱስ ክርስቶስ ኣብ ዮርዳኖስ ብዮሃንስ መጥመቕ ተጠሚቑ ምስ መጸሲ ዮሃንስ ርእይዎ። ኦ፣ ንስኻ ብኣይ ክትጥመቕ? እወ። ኖ፣ ኣነ እየ ብኣኻ ክጥመቕ ዝግብኣኒ። ኣነ እኮ ስራኻ ሰኣንካ ምፍታሕ ከማን ኣይበቅዕን እየ። ብጣዕሚ ተገርም መልሲ መሊሱሉ የሱስ። ኩሉ ግብሪ ጽድቂ ክንፍጽም ይግብኣና እዩ። ይኹን ደኣ ሕደጎ ኢልዎ። ክንወርድ ይግብኣና እዩ ኣሕዋተይ። የሱስ ዝኣክል ከምዚ ኢሉ ካብ ወረደ፣ እንታይ ድዩ እቲ ምስጢሩ መስለኩም ኣሕዋተይ? እቲ ንታሕቲ ዝወረደ ንሱ ንላዕሊ ልዕል ክብል እንድሕር ኮይኑ ክወርድ ይግብኣኒ እዩ ዝብሎ ዘሎ ኣሕዋተይ። ኣብ ኤፌሶን ከምኡ ኢሉ፣ እቲ ንታሕቲ ዝወረደ ንሱ ልዕሊ ኩሉ፣ እቲ ካብ ላዕሊ ንታሕቲ ዝወርድ ድማ ዮሃንስ ከምኡ ኢልና፣ ንሱ ልዕሊ ኩሉ። ዋው፣ ናብቲ ናይ ክብሪ ቦታ ልዕል ክትብል ደሊኻ ኣለኻ? ውረድ፣ ውረድ። ኣሜን ዶ ንውረድ ኣሕዋተይ? ኣሜን ዶ ንውረድ ኣሕዋተይ? ዮርዳኖስ ክነግረኩም ቅቡኣት ዝራኸብሉ ቦታ። ኣሜን። ቅቡኣት ዮሃንስን የሱስን ዝተራኸብሉ ቦታ፣ ኤልያስን ኤልሳዕን ዝተራኸብሉ ቦታ። ሃሌሉያ። ዕጽፊ ቅብኣት ድማ ኣብ ዮርዳኖስ እዩ ተፈጺሙ ኣሕዋተይ። ኣብ ዮርዳኖስ ምስ ወረድካ እንታይ ኣሎ? ዕጽፊ ቅብኣት ኣሎ። ስለዚ እቲ ውሽጥኻ ዘሎ ክቡር ነገር ክግለጽ ምውራድ የድልየና ማለት እዩ። እግዚኣብሔር ይባረኽ። ናይ መወዳእታ ጥቕሲ ሓንቲ ክብል፣ መዝሙር 46። እግዚኣብሔር ይባረኽ። ንገነት ዘስቲ ሩባ በሉን እሞ፣ ካበይ ይውሕዝ ነይሩ? ካብ ገነት። ኣሜን። ካባይ በሉ፣ ናባይ ዝውሕዝ ሩባ ኣሎ። ኣሜን። ከምዚ ኢሉ ናይ እግዚኣብሔር ቃል፣ እግዚኣብሔር ንዓና መዕቆብን ሓይልን ብግዜ ጸበባ ድማ ፍጡን ረድኤት እዩ። ኣኽራን እንተንቀጥቀጡ፣ ወሓይዝ እንተዓፈሩ፣ ነገር ከምዚ ከምቲ እንተኾነ ንሕና ኣይንፈርህን። ኣምላኽ ምሳና እዩ፣ ጎይታ ሰራዊት ድማ እምባና እዩ። ነታ ቅድስቲ ከተማ እቲ ልዑል ኣብ ማእኸላ እንታይ ኣሎ? ኣብ ማእኸላ እንታይ ኣሎ? ዘሐጉስ ሩባ ኣሎ እሞ እንታይ ክትከውንን እያ? ኣይክትናወፅን እያ። ምናልባሽ ክነግረኩም ደጋጊመ ምሂረ ኣለኹ ብዛዕባ እዚ። 2022 ብደረጃ ዓለም እታ ዝኸፍአት ክትከውን ትኽእል እያ። ብርግጽ ድማ ከምኡ እዩ። ድሕሪ ደጊም ነገራት እናጸበቐ ክኸይድ ትጽበዩ እንድሕር ኣሊኹም ኮንኩም ተገሪህኩም ኣለኹም። ኣብ ጥቓ ምጽኣት መድሓኒና የሱስ ክርስቶስ ስለ ዘለና ቅልውላዋት ናይ ምድሪ እናወሰኸ እዩ ክኸይድ። ነገር ግን ንስኻ መታን ከይትናወጽሲ ኣብ ውሽጥኻ ዘሐጉስ ሩባ ገይሩ። ኣሜን በለንታ። ዓለም እንተተናወጸት ኣነ ይናወጽን እየ በል። ሃሌሉያ። ኣሜን። ጻድቕ ምድሪ ግልብጥ ትበል፣ መዕረፊ እግሪ ኣለዎ። እግዚኣብሔር ይባረኽ። ኣኽራን ይናወጹ፣ ድላዮም ይኹኑ፣ ንኣኻ ዝኸውን ነገር ግን ኣለዎ። ሃሌሉያ። ክብሪ ንኣምላኽና ይኹን። እስኪ ደው ኢልና ንጸሊ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ሓንሳብ ዶ ከተተንፍሱ ኣሕዋተይ? ኣተንፍሱ እስኪ ሓንሳብ ባዕልኹም ጸልዩ ቅድሚ ምጽላይ። ሃሌሉያ። ይውሓዝ ይለቀቕ ሓንሳብ እቲ ሩባ። ኣሜን። ብኢየሱስ ክርስቶስ ስም። ሃሌሉያ። ክፈትዎ እስኪ እቲ ቡንባኹም። ሃሌሉያ። ብቋንቋታት ጸልዩ ሓንሳብ። ሃሌሉያ። ሃሌሉያ። ይውሓዝ እቲ ሩባታት ሕደግዎ። ሬባ ጋዲያ ላባራ ዲና ማሽያ ራዳ ላባራ ዳዳ ባንዶ ረገደ ለቤን ቶሮ ዲና ማሽያ ራዳ ላላላላላላላላላላ ቦሲያንዶ ሬሜኔሜን ቶሮ ዲና ማሽያ ክራዳ ላባራ ዳዳ ቦሲያ ክረደ ለለለለለ ቦሲያ ራዳ ላባንዶ። ኣሜን። ነመስግነካ ኣለና እግዚኣብሔር ኣምላኽና። ንባረኸካ ኣለና እግዚኣብሔር ኣምላኽና። ልዕል ልዕል ነብለካ ኣሎና እግዚኣብሔር ኣምላኽና። ብቓልካ ኣብ ማእኸልና ስለ ዝተገለጽካ ተመስገን። ሩባታት ክውሕዝ ናባና ስለ ዝገበርካ ተመስገን። ዓይኒ ማያት ስለ ዘንታዕኻልና ተመስገን። ንጽምእና ስለ ዘርወኻዮ ተመስገን። ሓድሽ ነገር፣ ሓድሽ ነገር፣ ሓድሽ ነገር። ሃሌሉያ። ኣብ ማእኸልና ስለ ዝገበርካ ነኽብረካ ኣሎና። ብነገር ኩሉ ክብሪ ንኣኻ ይኹን። ብየሱስ ክርስቶስ ቅቡእ ሽም ኣሜን።